እቲ ንነዊሕ እዋን ናብ ዘይሕጋዊ ምስጋር ደቂ ሰባት ዝተዋፈረን ኣካል ናይቲ ሓደ ገበነኛ ውድብ ከም ዝነበረን ኣብ ሊብያ ኤርትራውያን ስደተኛታት ዝእሰሩሉ ማዓስከር ዝነበሮን ኪዳነ ዘካርያስ ሃብተማርያም ዝተባህለ ኣብ ሆላንድ ንመጀመርያ ግዜ ኣብ ቤት ፍርዲ ቀሪቡሎ ብጀካዚ ድሕሪ 50 ዓመት ዝተወንጨፈት መንኮርኮርን ኣብዚ ሕጂ እዋን ዘላቶ ኩነታትን ዝምልከት ክንሪና ፕረዚደንት ትራምፕ ኣብ ዝቕፅሉ 2 ክሳብ 3 ሰሙን ንኢራን ሙሉእ ክድምስሳ ምዃኑ ተዛሪቡሎ ብዛዕባ ዝምልከት እውን ክንሪና ክሳብ መወዳእታ ምሳይ ጽንሑ ከምቲ ልሙድ ላይክ ምግባር ጀምሮ ሓደሽ ሕር ኮይንኩም ሳብስክራይብ ኣይትረስዑ ሳብ መወዳእታ ምሳይ ጽንሑ ፕረዚደንት ኣሜሪካ ዶናልድ ትራምፕ ኣብ ዝቕፅሉ 2 ክሳብ 3 ሰሙን ንኢራን ብኸቢድ ካሃርማ ምዃኑ ገሊጹ ፕረዚደንት ኣሜሪካ ዶናልድ ትራምፕ ኣብ ዝቕፅሉ 2 ክሳብ 3 ሰሙን ኣብ ልዕሊ ኢራን ዝፍጸም ኣዝዩ ከቢድ መጥቃዕቲ ብቕልጡፍ ክዛዘም ከም ዝገብሮ ይገሊጹ ትራምፕ ለመወጋሕታ ንሃገራዊ ቴሌቪዥን ኣሜሪካ ብዝሃቦ መደረ ሰራዊት ኣሜሪካ ብልዕሊ ኩናት ኢራን ዝሓንፀፁ ዕላማ ንምዕዋት ከም ዝተቃረበ ይገሊጹ ትራምፕ ኣብ መደረኡ ኣብ ኢራን ዝምርኮሳ ሃገራት ደፊረን ንመጻወቢ ሆርሞዝ ክሕዝኦ እውን ጻውዒት ኣቕሪቡሎ ትራምፕ ኣብ ዋይት ሃውስ ን20 ደቂቃ ብዘስምዖ መደረ ኣሜሪካ ኣብቲ ኩናት ዓበይቲ ስትራቴጂካዊ ዕላማታት ንምዕዋት ቀሪባ ከም ዘላ ይገሊጹ ኣብ ኣዝዩ ሓፂር ግዜ ኣበርቲዕና ክንሃርሞም ኢና ኣብ ዝቕፅሉ 2 ክሳብ 3 ሰሙን ክብል ወሲኹ ገሊጹ እቲ ፕረዚደንት ብዛዕባ እቲ ምስ መሪሕነት ኢራን ዝካየድ ዘሎ ዝርርብ ዝበሎ ሓበሬታ ክህብ ኣይደልየን እቲ ዝርርብ እንተዘይተዓዊቱ ንመሰረተ ልምዓት ጸዓት ኢራን ዕላማ ከም ዝገብሮውን ሓሳብ ኣቕሪቡ ውዕል እንተዘይጌርና ምናልባት ኣብ ሓደ እዋን ንነፍሲ ወከፍ መመንጨዊ ሓይሊ ኤሌክትሪክ ብኣዝዩ ከቢድ ክንሃርሞ ኢና ኢሉ ትማልያ ብዝሃቦ መደረ መሓዙት ኣሜሪካ ከምቲ ቅድሚ ሕጂ ዝገበሮ ንመጻወቢ ሆርሞዝ ንምውሓስ ስጉምቲ ክወስዳ ጸዊዑ ወላ ግዜ ይውሰድ ትብዓት ከርእዩ ኣለዎም ኢሉ ሃገሩ ካብ ኔቶ ክስሕብ ምዃኑ ዝገለጸ ዶናልድ ትራምፕ ኣብ መደረኡ ንመጻኢ ናይታ ወታደራዊ ኪዳን ኣትላንቲክ ኔቶ ኣይጠቐሰን ድሕሪ ልዕሊ 50 ዓመት ንፈለማ እዋን መንኮርኮር ናብ ወርሒ ተወንጪፋ ብሰንኪ ኩነታት ኣየር ንመዓልታት ዝተደናጎየት ጉዕዞ ናይታ ኣርተሚስ 2 ዝተባህለት መንኮርኮር ሃገራዊ ትካል ጠፈር ኣሜሪካ ሎም ለይቲ ኣወንጪፋ ኣሎ እዚ ድሕሪ ፍርቂ ክፍለ ዘመን ናብ ወርሒ ዝካየድ ዘሎ በረራ ኣርተሚስ ፍሉይ ዝገብሮ ጠፈርተኛታት ዘሳተፈ ብምዃኑ እዩ ንሳ ድሕሪ 52 ዓመት ንፈለማ ግዜ ሓንቲ ጓል ኣንስተይቲ ሓደ ጸሊምን ዝርከቦም 4 ጠፈርተኛታት ናብ ከባቢታት ግርማ ለይቲ ዝኾነት ወርሒ ተሰዲዶም ኣለዉ ብኣቋጻጽራ ለንደን ፍርቂ ለይቲ ካብቲ ቀንዲ መደበር ናሳ ዝኾነ ክፍለ ሃገር ፍሎሪዳ ኬፕ ካናቨራል ዝርከብ ማእከል ጠፈር ናይ ምውንጫፍ ስርሒት ተኻይዱ እዚ ናሳ ዘካየዶ በረራ ኣካል ናይቲ ሰብ ናብ ገጽ ወርሒ ንምምላስ ተተሊሙ ዘሎ ውጥን እዩ እዛ መንኮርኮር ጠፈር ኣብዚ ሕጂ እዋን ኣብ ዙርያ መሬት ትዘውር ኣላ ድሕሪ ምብጋሳ ን24 ሰዓታት ኣብ ምድሪ ክትኮልል ክጸኒሓ ዘይዝኾነ ይኹን ጸገም እንተጸኒሓ ድማ ናብ ወርሒ ንምኻድ ቀጠልያ መብራህቲ ከተብርሃ እቶም ሰራሕተኛታት ኣብዚ ሕጂ እዋን ኣብ ጽቡቕ ኩነታት ከም ዘለዉ ሓደ በዓል ስልጣን ናሳ ድሕሪ ምብጋሶም ኣብ ዝሃቦ ጋዜጣዊ መግለጺ ሓቢሩ Supersonic approaching 90 seconds ኪዳነ ንቀዳማይ መስርሕ ፍርዲ ኣብ ቤት ፍርዲ ሆላንድ ትማል ሶሉስ ብ31 መጋቢት 2026 ቀሪቡ ኪዳነ ኣብ ዘውሎ ሆላንድ ኣብ ዝርከብ ህዝባዊ ቤት ፍርዲ ቀሪቡ ቅድሚ ሕጂ ቤት ፍርዲ ዝዋለ ብመርመርቲ ሆላንድ ኢጣልያ ዓባይ ብሪጣንያን ዝተመስረተ ሓበራዊ መርማሪ ጉጅለ ንዕሉል ገበነኛ ተወልደ ወይቶም ወይ ወሊድ ዝመርሕ ዝነበረ እዩ ኪዳነ ዘካርያስ ሃብተማርያም ዝተባህለ ብሕጊ ሆላንድ እቲ ዝለዓለ ናይ 20 ዓመት መቕጻዕቲ ክብየነሉ ከም ዝኽእል ዝግለጽ ኮይኑ ኣብ ዘይሕጋዊ መስርሕ ደቂ ሰባት ዝተዋፈረ ኣካል ናይቲ ገበነኛ ውድብ ዝነበረን ኣብ ሊብያ ኤርትራውያን ስደተኛታት ዝእሰሩሉ ማዓስከር ከም ዝሰርሐን እዩ ዝግለጽ ኪዳንን ወሊድን ክልቲኦም ኣባላት ዝነበሩሉ ገበነኛ ውድብ ኤርትራውያን ስደተኛታት ካብን ናብን ሊብያ ከም ዘጓዓዙ እቲ ዓቃቢ ሕጊ ይኸስስ እቲ መዳጎነ ማእከል ነቶም ስደተኛታት እኹል ማይን ምግብን ወይ ናይ ጽሬት መሳለጥያታትን ከይረኸቡ ብምኽላእ ንኽፍትሑ ገንዘብ ክኸፍሉ ዘገድድ እዩ ነይሩ ይብል ማእሰርቲ ወሊድን ኪዳንን ውፅኢት ናይቲ ኣብ ሆላንድ ኢጣልያ ዓባይ ብሪጣንያን ዝመፁ መርመርቲ ዝሓቆፈ ናይ ሓበር መርማሪ ጉጅለ ፒርስ ምዃኑ እዩ ተገሊጹ መርማሪ ፒርስ ኣህጉራዊ ምርመራ ኮይኑ ብዛዕባ ምስጋር ህዝቢ ኤርትራ ካብ ኤርትራ ናብ ሆላንድ እዩ ዝምርምር እቲ ሓበራዊ ምርመራ ጉጅለ ምስ ኣህጉራዊ ቤት ፍርዲ ገበን ICC ሽወደን ኢንተርናሽናል ይሰርሕ ኣሎ እቲ ሓበራዊ ምርመራ ካብ 2018 ጀሚሩ ሆላንድ ኣብ ሊብያ ከም ዝሞተ ዝእመን ንወዲ ኢሳቅ ዝተባህለ ምስ ወሊድን ኪዳንን ኣብ ሓደ ትካል ዝሰርሕ ዝነበረ ኣሰጋጋሪ ደቂ ሰባት ተባሂሉ ዝተጠርጠረ ትምርምር ከም ዘላውን ይፍለጥ
ወሊድ ኣብ 2023 ካብ ኢትዮጵያ ናብ ሆላንድ ኣሕሊፉ ዝተዋሃበ ኮይኑ ቤት ፍርዲ ወሊድ ኣብ ልዕልቶም ዝተኸሰሰሎም ውልቃዊ ጉዳያት ገበነኛ ኮይኑ ምስ ተረኽበ ን20 ዓመት ማእሰርቲ ተፈሪድዎ። እዚ ድማ ዝለዓለ ፍርዲ እዩ። ወሊድ ነቲ ውሳነ ይግባይ ክብል እንከሎ ካሕሳ ንግዳያት ዝምልከት ብውሳነ ቤት ፍርዲ ተቐባልነት ረኺቡ ይርከብ። ኪዳነ ኣብ 2020 ናብ ኢትዮጵያ ተታሒዙ ድሕሪ ናይ 1 ዓመት ማእሰርቲ ካብ ኣዲስ ኣበባ ብዝተኻየደ ናይ ቤት ፍርዲ መስርሕ ክዳኑ ቀይሩ ካብ ቤት ፍርዲ ከም ዘምለጠ ይዝከር። ንሱ ኣብ ዘይብሉ ድማ ቤት ፍርዲ ኢትዮጵያ ብዘይ ሕጋዊ ምስጋር ደቂ ሰባት ንዕድመ ልክዑ ክእሰር ይፈሪድዎ። ኪዳነ ኣብ ዝርዝር ተደለይቲ ኢንተርፖል ድሕሪ ምእታው ብ1 ጥሪ 2023 ኣብ ሱዳን ከተማ ካርቱም ተታሒዙ። ኣብ ሕቡራት ኢማራት ዓረብ UAE ተወሲዱ ብዘይ ሕጋዊ ምስጋር ገንዘብ ተፈሪዱ ን2 ዓመትን 8 ወርሕን ማእሰርቲ ተፈሪድዎ። ዓቃቢ ሕጊ ሆላንድ ኪዳነ ካብ ኢማራት ዓረብ ኣሕሊፉ ክወሃቦ ብ24 ታሕሳስ 2025 ሓቲቱ። ኪዳነ ኣብዚ ሕጂ እዋን ኣብ ማእሰርቲ ሌዋርደን ሆላንድ ይርከብ። ናይ መጀመርያ መስርሕ ፍርዲ ቤቱ ብሶሉስ ብ31 መጋቢት 2026 ጀሚሩ ኣሎ። ኣብዚ ናይ መጀመርያ መስርሕ ፍርዲ ቤት ኪዳነ ብ1975 ኣብ ዚሪበን ዞባ ደቡብ ከም ዝተወልደ ንዓቃቢ ሕጊ ሓቢሩ። ዓቃቢ ሕጊ ኣብ ልዕሊ ኪዳነ ዝቐረበ ክሲ ብምቕራብ ኪዳነ ኣብ ምርመራ ፕሪስ ጥርጡር ምዃኑ ይገሊጹ። ኤርትራውያን ስደተኛት ካብ ሱዳን፣ ኢትዮጵያ፣ ሊብያን ብዝርከቡ መርበባት ብኮንትሮባንድ ከም ዝሰግሩን ዓቃቢ ሕጊ ገሊጹ። ኣብ ሊብያ ስደተኛት ተኣሲሮም ይሰቀዩ ነይሮም ስድራ ቤቶም ሓራ ንምውፃእ ንምፍታሕ ገንዘብ ከም ዝኸፍሉ ብምእዛዝን መብዛሕትኡ ግዜ ድማ ብተደጋጋሚ ከም ዘኽፍሎም እዩ ተዛሪቡ። ኪዳነ ኣብ ዓበይቲ ገበናት ብምስታፍ ዝኽሰስ ኮይኑ ዘይሕጋዊ ምስጋር ደቂ ሰባት ጭውያ ምጭብርባርን ዓመፅን ፆታዊ ዓመፅን ሓዊሱ ብዙሓት ሰባት ከም ዝቐተለን እዩ ተገሊጹ። ብ8 ጉዳያት ዘይሕጋዊ ምስጋር ደቂ ሰባት 2 ገበናት ዓመፅን 3 ገበናት ምጭብርባርን ይኽሰስ ኣሎ። ጀካ ኪዳነ ካልኦት 5 ኤርትራውያን ኣብ ሊብያ ንዝነበረ መርበብ ገበነኛት ገንዘብ ዝቕበሉ ተባሂሎም ተጠርጢሮም ኣብ ሆላንድ ኣብ ትሕቲ ቀይዲ ከም ዝርከቡን ተገሊጹ። ምስጢር ናይ ዩቲዩብ ብዝርዝር ዝሓዘ ትምህርቲ ኣብ ቀንዴል ኣካዳሚ ተዳሊልኩም ኣሎ። ዩቲዩብ ንምጅማርን ብሓፂር ግዜ ዕውት ንምግባርን ካብ ቪድዮ ምድላው ጀሚሩ ቴክኒካትን ምስጢር ዩቲዩብን ንምፍላጥ ብተወሳኺ ቪዲዮ ኤዲቲንግ፣ ግራፊክ ዲዛይን፣ ፎሬክስ ትሬዲንግ ዝኣመሰሉ ኮርሳት ኣብ ቀንዴል.com ተዳሊልኩም ኣሎ። ቀንዴል.com